በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ጽቡቕ ውዒለ አሜን። ስንክሳር ዘወርሃ ጥቅምቲ ዕለት 6 ናይ ዕለቱ ዝንበብ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽረ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ወላዲተ አምላኽ መብርሃን ልሳን አንደበት ኩነኒ ቅዱስ ሚካኤል ገብርኤል ብየማነ በጸጋሜ ይቁምልኝ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቡነ ጴንጤሌዎን 6 ጥቅምቲ በዛ መዓልቲ እዚኣ ካብ 9 ቅዱሳን ሓደ ዝኾኑ አባ ጴንጤሌዎን ዘጾማኤት አዕረፈ። ጾማኤት ማለት በዓቲ ማለት እዩ። ዘጾማኤት ማለት ከዓ ኣብ በዓቲ ዝነብር ከም ማለት እዩ። እዚ ዝኾነሉ ምኽንያት እውን 9 ቅዱሳን ብሓደ ምንባሮም ከም ናይ ተድላን ናይ ታሕጓስን ናብራ ቆፂሮም ብብሕትውና ንእግዚአብሔር ከገልግሉ ምስ መረፁ ቅዱስ አቡነ ጴንጤሌዎን ናብ ሓንቲ ንእስ ዝበለት እምባ ደየቡ እሞ ንውሓታ 5 እመት ግድማ ድማ ጎና ወይ ከዓ 2 እመት ኮርኒሳ ከዓ ሓንቲ እምኒ ጥራሕ እንትርፊ ብጣዕሚ ኣዝያ ጸባብ መስኮት ኣፍ ደገ እኳ ዘይብላ ክንዲ መቃብር እትኾን በዓቲ ሰሪሖም ን45 ዓመት ዝኣክል ጠጠው ምስ በሉ እንከይ ተቐመጡ ኮፍ ከይበሉ እንከይ ደቀሱን ምግቢ እውን ዝስተ ዝብላዕ ከይጣዓሙን ቆርበቶም ምስ ዓጽሞም ክሳዕ ዝጣበቕን ብብዝሒ ንብዓት ድማ ቅርንብ ዓይኖም ክሳዕ ዝምለጥ ዝጸለዩ ስለ ዝኾኑ ኣባ ጴንጤሌዎን ዘጾማኣት እናተባሃሉ ይፍለጡ። በረኸቶም ይሕደረና። ሕሙማት ብምፍዋስን ኣዒንቲ ዕውራን ብምብራህን ብዙሓት ተኣምራት ዝገበሩ ኣቦ ድማ እዮም። ካብ ዕለታት ሓደ መዓልቲ ቅዱስ ኣቦና ተኽሊ ኣውሊዕ ንኣጋምሸቱ ተኸሉ እሞ ክሳዕ ንግሆ ከዓ ዓበየን ገዚፍ ኦም ድማን ኮነን። ካብ ጨንፈሩ ቆሪጾም ድማ ንፍሕሚ ኣገልግሎት ወዓለ። ክሳዕ ሕጂ ድማ ከኣነታ ኦም ድማ ኣውሊዕ ኣብ ገዳሞም ትርከብ። እታ ገዳሞም ድማ ኩሉ ግዜ ኣፍታ በዓቶም ኣላ ማለት እዩ። ካብዚ ተወሳኺ እውን ቅዱስ አቡነ ጴንጤሌዎን ምዉት ከም ዘተስኡ ዝናገር ኣብ ስንክሳር ዘጥቅምቲ 6 ዝረኸብክዎ ኣርኬ ከምዚ ይብል። አሜን። ሰላም እብል ለጴንጤሌዎን ምኩር በውስተ ጾማኤት ህንጽት አቅመ መቃብር አንሲኦ ምውተ በመልእክተ ቃሉ ክቡር ሜጠ ውስተ ፍስሓ ብካይአቲ እቤር ወነፍሰ ውሉዳ አግአዘ እምቅነ መሪር ይብል። ትርጉም ድማ ብመጠን መቃብር ኣብ ዝተሰርሐ በዓቲ ብተጋድሎ ንዝተፈተነ ንጴንጤሌዎን ሰላምታ ኣቐርብ ኣለኹ። ክቡር ብዝኾነ ናይ ቃሉ መልእኽቲ ምዉት ብምልዓል ናይ ሓንቲ ሽማግለ ሰበይቲ ብኽያታ ናብ ታሕጓስ መለሰ። ናይ ወዳ ነብሲ ከዓ መሪር ካብ ዝኾነ ኣገዛዝኣ ነፃ ኣውፀ ይብል። በረኻቶም ይሕደረና። ካብዚ ብተወሳኺ ጻድቅ ንጉስ ካሌብ ንምእመናን ናግራን ወይ ከዓ የመን የሳቅዮምን ይጭፍጭፎምን ንዝነበረ ፊንሃስ ዝተባሃለ ከሓዲ ንጉስ ብውግእ ኣሸኒፉ ምእመናን ኣጸናኒዑ ንኽምለስ መሪቆም ሰደድዎን ብጸሎት ዝሓገዝዎን ንቅዱስ ኣቦና አቡነ ጴንጤሌዎን እዮም። እግዚአብሔር ሓጊዝዎ ኣሸኒፉ ምስ ተመልሰ ድማ ዓለም ይኣኽለኒ ኢሉ ንግስንኡ ረሕሪሑ ክምንኩስን ከሎ ዘመንኮስዎ ድማ እዞም ኣቦና ኣባ ጴንጤሌዎን እዮም። በረኻቶም ይሕደረና። ካብ ብዙሕ ብውሕዱ ካብ ነዊሕ ብሓፂሩ ብኸምዚ ተጋድልኦም ምስ ፈጸሙ ድማ እግዚአብሔር ኣምላኽ ብዙሕ ቃል ኪዳን ሂብዎም ከዓ ጥቅምቲ ለማዓንቲ 6 በዛ ዕለት እዚኣ ብሰላም ዓረፉ።
ኣብታ በዓቲ ንሳ ድማ ተቐብሩ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን። ኣርኬ ሰላም እብን ለጴንጠሌዎን ምኩር በውስተ ጸማእት ንጽ አቅመ መቃብር አንሲኦ ሙተ በመልእክተ ቃሉ ክቡር ሜጠ ውስተ ፍስሓ በካይአቲ እቤር ወነፍሰ ውሉዳ አቃዘ እምቅን መሪር አሜን። በረኸተ መሕደረና ሃና እመ ሳሙኤል ከምኡውን በዛ መዓልቲ እዚኣ ኣደ ንነቢን ዓብይ ካህንን ዝኾነ ሳሙኤል ቅድስቲ ሃና ነቢት ዓረፈት። በረኸታን ጸሎታን ተራዳእነታን ምስኩላትና ይኹን ኣሜን። ኣርኬ ድማ ከምዚ ይብል ሰላም ለሃና እንዘ ትቀውም ወትሄሉ ለእግዚአብሔር ውስተ መርጥሉ በድምፀ ጸሎታ ሃዋዝ ወሰናይ ቃሉ ኢትመካትበ እንዘሃሎ አምላክ ዘላእሉ ሃያል በሃይሉ ወባእል በብእሉ ይብል እግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳኑ ይምሓረና ንዘለዓለም ዓለም አሜን። ከምኡ ድማ ወርሓዊ በዓላ ንቅድስቲ አርሴማ እዩ። ከምኡውን ቅዱስ ቁስቋሚን በረኸቶም መስኮላትና ይውዓል አሜን። 6 ጥቅምቲ ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ዲዮናስዮስ ሐዋርያዊ፣ አባ ጴንጠሌዎን ዘጾማእት፣ ቅዱስ እምባቆም ነቢይ፣ ቅድስቲ ሃና ነቢት ንአቦና ሳሙኤል ነቢይ አዲኡ፣ ቅዱስ ኡሲፎርና ኦርናኖስ ሰማዕታት፣ አቡነ በጸሎተ ሚካኤል ኢትዮጵያዊ ፍልሰቱ፣ ቅዱስ ሄኖስ ነቢይ። ወርሓዊ በዓላት ድማ ቅድስቲ ደብረ ቁስቋም፣ አቦና አዳምን አዴና ሔዋንን፣ አቦና ኖህና አዴና ሃይከል፣ ቅዱስ ኤልያስ ነቢይ፣ ቅዱስ ባስልዮስ ዘቂሳርያ፣ ቅዱስ ዮሴፍ አረጋዊ፣ ቅድስቲ ሰሎሜ፣ አባ አርከ ስሉስ፣ አባ ጽጌ ድንግል፣ ቅድስቲ አርሴማ ድንግል እዮም። በረከተ መሕደረና ዝወደቀ ዝለጠበ ካባናዋ ካብ ዜማ ኩሉ ድማ በአፈ ቅዱሳን ድጓል መላእክት ታርመለይ አሜን ወአሜን። ወለኩሉ መላእክት ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘ አበሰረነ ኢታብአነ ዘእሱ መንሰት አላድነነ ወባልሃንም ኩለ ኩስ መዚአከ ይእቲ መንግስት ኃይሉ ስብሐት ለዓለም ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመይ ይስረለና ኃጣውነ ተማይጸነብክ ተማጸነብክ ዳንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን